ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል ኣብዘለኹም ጽቡቕ ክትህሉ ተስፋ ይገብር ንሎሚ ንኣብ ክቢ ናይ ዓይንና ዝጽልም ከምኡውን ብዝተፈላለየ ምኽንያታት ሕብሩ ንዝቕይር ቆርበትና ንምብራህ ዝሕግዘና ንማዳን ንኣሰር ፈፀጋን መጥፍኢ ዝጠቕመና ንቆርበትና እውን ዝተፈላለዩ ጥቕምታት ዝሓዘ ብሻህን ብሾፋንን ማለት ኦትስ ዝስራሕ ንቆርበትና ኣገዳሲ ዝኾነ ትሕዝቶታት ክንርኢ ኢና እዚ ንሎሚ ኣዳልዮ ዘለኹ ትሕዝቶታት ንኽንሰርሕ ግሪን ቲ ከድልየና እዩ ወይ ድማ ሻሂ ኣኽዳር ማለት እዩ ሻሂ ኣኽዳር እንተዘይብልና እውን ኣብ ክንድኡ ዝኾነ ዓይነት ቀጠፍ ሻሂ ክንጥቀም ንኽእል ኢና ከምኡ ድማ ሾፋን ወይ ድማ ኦትስ ከድልየና እዩ በዘን ክልተ ትሕዝቶታት መጀመርያ ስክራብ ከነዳሉ ኢና ካብዚ ሻህን ኦትስን ሓደ ዓይነት ዓቐን ወሲድና ኣጸቢቕና ከየድ ከምና ክንጥሕኖ ኢና ብናይ ቡን መውቀጢ ማሽን ማለት እዩ ቁሩብ ፍሪ ዝበለ ንስክራብ ክኾነና ኣፍሪ ኣቢልና ኢና ክንጥሕኖ ሾፋን ወይ ድማ ኦትስ ንቆርበትና ብዙሕ ጥቕምታት ዘለዎ እዩ ብሓፈሻ ንኩሉ ዓይነት ቆርበት ዝሰማማዕ ኮይኑ ንቆርበትና ከጽሬልናን ከብረሃልናን ከምኡውን ሓደ ሕብሪ ክሕዝን ዝሕግዝ እዩ ብፍላይ ድማ ንዘይቲ ዘለዎ ቆርበት ብዕሙቕ ዝበለ ንኽጸሪ ይሕግዝ ንቆርበትና ኣገዳሲ ዝኾነ ቫይታሚናት ዝሓዘ ኮይኑውን ከም መተርከሲ ይጠቕመና ከም ስክራብ ጌርና ክንጥቀመሉ ከለና እውን ንዝሞቱ ቆርበትን ንዝተኣከበ ርስሓትን ዘይትን የጽርየልና ከምኡውን ንኸባቢ ዓይንና ዝጽልሙን የብርሃልና ንመናፊት ናይ ቆርበትና ይዓጽወልናን የጽብበልናን ከምዚ ንሪኦ ዘለና ከየድከምኩ ኣፍሪ ኣቢለ ጥሒነዮ ኣለኹ ከምዚ ጌርና ኣብዚሕና ብማዕረ ዓቐን ጌርና ኣዳሊና እውን ኣብ ኮንተይነር መኽደን ዘለዎ ኮንተይነር ማለት እዩ ኣብ ድሩቕ ቦታ ንነዊሕ ግዜ ከይተባላሸወ ክጸንሓልና ይኽእል እዩ ኣብቲ ዘድልየና ግዜ ድማ ብዓቐን እንዳወሰድና ንጥቀመሉ ማለት እዩ ኩሉ ግዜ ንቆርበትና ካብ ዘይትን ካብ ዝተኣከበ ርስሓትን ዝሞቱ ቆርበትን ዘጽርየልና ኣብ ሰሙን እንተወሓደ ሓደ ግዜ ስክራብ ክንገብረሉ ይግባአና ብዝተፈላለየ ዓይነት መንገድታት ተጠቂምና ማለት እዩ ንሎሚ እውን ካብዛ ዘዳለናያ ናይ ኦትስን ሻሂ ኣኽዳርን ጌርና ብዘይት ዘይቱን ቁሩብ ዘይት ዘይቱን ጌርና በጽቢጽና ክንጥቀመሉ ኢና 2 ማንካ ሻሂ ካብዚ ዘዳለናዮ ፓውደር ከምኡውን ሓደ ማንካ ጣውላ ዘይት ዘይቱን ጌርና ብሓደ ሓዋዊስና ከነዳልዋ ኢና ኣብዚ ዘይት ዘይቱን ብኮካናት ኦይል ዘይት ስምስም ከምኡውን ዘይት ኣርጋን ክንትክኦ ንኽእል ኢና ዝሰማምዓና ከምኡውን ኣብ ቀረባ ክንረኽቦ ንኽእል ዓይነት ዘይቲ ተጠቂምና ድማ ኣብ ሰሙን 2 ግዜ ንጥቀመሉ ቀጺልና እውን ድሕሪ ስክራብ ምግባርና ንጥቀመሉ ብተመሳሳሊ ትሕዝቶ ዝዳሎ ማስክታት ክንርኢ ኢና ሻሂ ኣኽዳር እውን ንቆርበትና እቲ ዝበለጸ ንጥዕና ቆርበትና ጠቓሚ ዝኾነ ቫይታሚናት ዝሓዘ እዩ ንዝሞቱ ቆርበት ንምሕዳስ ዝጠቕመና ኮይኑ እውን ንባክቴርያን ንርስሓት ናይ ቆርበትን የጽርየልና ካብ ናይ ፀሓይ ማህረምቲ ዝመጽእ ሰሓይ ይኹን ምቕያሕ ናይ ቆርበት እውን የህድኣልና ከም ማስክ ዓይነት ኣዳሊና ተኸታቲልና ብምጥቃሙን ንቆርበትና የብርሃልናን ወዝ ዘለዎ ክኸውን እውን ይሕግዘና ንደቀቕቲ ምጭምዳድ ናይ ቆርበት እውን ሰጥ ከብለልና ዓብይ ተኽእሎ ኣለዎ እዚ ድማ ንቆርበትና ኣዝዩ ጠቓሚ ስክራብ ኣዳሊና ኣለና ቀጺልና እውን ማስክታት ክንርኢ ኢና ንማስክ መስርሒ ዝኾነና እውን ከምታ ቀዲምና ዝረኣናዮ ካብቲ ሾፋንን ሻሂ ኣኽዳርን ብማዕረ ዓቐን ወሲድና ኣድኪምና ብናይ ቡን መውቀጢ ክንጥሕኖ ኢና ኣዝዩ ድኹም ፓውደር ዓይነት ጌርና ክንጥሕኖ ኣለና ኣብዚ ብውሕድ ዓቐን ኣዳልዮ ዘለኹ እንተደሊና ድማ ኣብዚሕና ከነዳልዎ ንኽእል ኢና ካብቲ ሻሂ ኣኽዳርን ሾፋንን ብማዕረ ዓቐን ብምውሳድ እውን ኣድኪምና
باودر عينت جيرنا طحينا اب كونتينر اب درق بوتا ننوح كيسه كيتبالاش وقت انحلنا يخيليو ابتي زدلينا كيسه دما نستفلالي عينت ماسكتات مسرحين نطقملو مالتي كم زنريو زلنا أدكيمنا مستحنايون قصيلنا دما ماسك كندالوينا نزا ماسك نخنسرحون كلتا مانكا شاهي كابز زدالنايو باودر بحدا مانكات أولا رقو غيرنا لعطيتنا كندالوينا أب كندرقوون حدا حبا خيار مسكرافو عسيرنا مما يوصوميعنا مست باودر زدالنايو لعطيتنا كنتقملا نخيلينا بفلاي دما اب كباب عيننا نزتصلم خيار ازيو طعام سلازخونه اب كندرقو بخيار تكينا انت تطقمنالا قلت فلوطي كتمصالنا تخيله اذا ماسك زيان ما دا يكون نكبيني عيننا زتصلم كم اون اثرنا فصقا تطفالنا ازيا طقاميت ماسكيا اغباب اطاقما دما رتا مجمريا زدالنا سكرابينا كنتقملا كاب كسادنا جميرنا دما مولو غصنا كنلخينا نعسرا دما بقربتنا نصنحو مالتيو دحري عسرا دما بلبت سبلا ماي غيرنا تحاصيبنا بزحل ماي غيرنا كنلقلقينا وي دما برد غيرنا غصنا كندرزوينا እዚ ድማ ንስተኸፈተ መናፊት ናይ ቆርበትና ንምዕጻው ዝጠቕመና እዩ ንዝያዳ ውጽኢታዊ ክኾነልና እውን መዓልታዊ ክንጥቀመላ ኢና ከምዚ ጌርና ኣዳሊና ድማ ኣብ ተላጃ ንሓደ ሰሙን ከይተባላሸወት ክጸንሓልና ይኽእል እዩ ቀጺልና እውን በዛ ቀዲምና ዘዳለናዮ ፓውደር نستجمعده قربت ستكبللنا عبي تخولو زلو ماسك خنسرحينا زا ماسك نخنسرحون حانتن قاقوحو صعدا طراي كدلينايو هتصبغنا هاريمناون كلتا مانكا شاهي كبز زدالنايو باودر كانت ولينا بحاده حواوسنا دما ندالو قربتنا زدار انت خوينو دما حدا مانكا شاهي زيت زيتون كنوسخلو إنا اب كندي زيت زيتون دما كوكانات اويل ويون زيت سمسم كنتكوون خيلينا إذا ماسك زياون دحرتي أقدمنا سرحنايو سكراب ينا كنتقملا مولو قصنا لخينا دما نسالاسا دقيق اب قربتنا كنصنحينا دحري 30 دقائق ويون دحر فرق ساعات دما بلبت زبل ماي غيرنا حصيبنا بماي زحل كنلقلقينا إذن كلتا عينت ماسكتات ببينو عينت طقمتات زلوان كوينن دحرتي مجمريا سرحنايو سكرابينا كنتقملن كاب كلتيو حديو تنعنا زدلينا رينا دما معلتاوي دحر سكراب بمطقام وصيتاوي يخونلنا نقربتنا يقصنا سكراباب نقبرلو جيزة أفكيسنا كنفحفحولنا بحيلي انت فحفحنايو قربتنا تنقافي سلازخونة كسيخ إليو اتين دليد لنا وصيتون أنصار وصيت يخون مالتيو كم ودما ماسك أبنتقملو جيزة دحر ماسك بماي زحل ويدما ببرد جيرنا كندرزولنا قربتنا منافيت ناي قصنا كفوت اندحر قديفنايو باكتيريا كأكب سلازخيل كم اون نمتركسي زخوننا زيتي يخون كريم كنتك امالنا دحري كله ماسك مالتيو بخمسي أقدمنا زرعنايو أقباب نسكراب يخون ماسك.  ماسك استقمنا باودر أبزحنا كندالو نخيلينا
ኣብ ጽሩይን መኽደን ዘለዎን ኮንተይነር ገልቢጥና እውን ኣብ ደረቕ ቦታ ንነዊሕ ግዜ ከይተባላሸወ ይጸንሓልና እዩ። ኣብቲ ዘድልየና ግዜ ድማ ድሉው ይኾነልና ማለት እዩ። ከምዚ ጌርና ብዝሓሰረ ዋጋን ብኣብ ክሽነና ዝርከብን ባህርያውን ጠቓምን ትሕዝቶታት ጌርና ንቆርበትና ይኹን ንጨጉርና ክንከናኸን ንኽእል ኢና። ውፅኢት ንኽንረኽበሉ እውን ከይተሃከና ወይ እውን ቅልጡፍ ውፅኢት ዘይረኣኹሉ ኢልና ክንገድፎ የብልናን። እንተወሓደ ንሓደ ወርሒ ተኸታቲልና ክንጥቀመሉ ኣለና። እዛ ናይ ሎሚ ቪድዮ ንቆርበትና ኣዝዩ ጠቓሚ ዝኾነ ብሻሂ ኣኽደርን ሾፋንን ዝስራሕ ንዝተፈላለየ ፀገማት ናይ ቆርበት ዝጠቕመና ትሕዝቶታት ርኢና ኣለና። ኣብ ቀጻሊ እውን ንኹሉ ክጠቅም ይኽእል እዩ ዝበልክዎ ብባህርያዊ ነገራት ተጠቂምና ንኽንክን ጨጉርናን ቆርበትናን ዝጠቕመና ትሕዝቶታት ሒዘልኩም ክመጽእ እየ። ላይክ ኣይትረስዓ ኢኽን ኣብ ኩሉ ንኽትበጽሕ ኩሉ እውን ክጥቀመላ ሼር ክትገብራ ድማ የዘኻኽረክን። እዛ ቪድዮ ሓደሽቲ ዝኾንኩም እውን ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ኣብ ቀጻሊ እውን ንኹሉ ይጠቅም እዩ ዝበልክዎ ትሕዝቶታት ሒዘልኩም ክመጽእ ሞራልኩም ኣይፈለየኒ። ላይክ ሼር ሰብስክራይብ ኣይትረስዑ ኢኹም። ኣብ ቀጻሊ ብኻልእ ተመሳሳሊ ቪድዮ እስካብ ንራኸብ ሰላም።